መላኺ ጉጅለ ኣብይ ኣሕመድ ኣብ መንጎ ህዝብታት ትግራይን ኣምሓራን ኮነ ኢሉ ጎንፂ ንክፍጠር ዝነዝሐ ዘሎ ጸለመን ሽርሕታትን ክልቲኦም ህዝብታት ብሓባር ክምክትዎ ከም ዝግባእ ተገሊጹ። ሃፍታይ ባህረ ተወሳኺ ኣለዎ። ህዝቢ ትግራይን ህዝቢ ኣምሓራን ንብርክት ዝበሉ ዘመናት ዝፀንሐ ብደምን ስጋን ዝተኣሳሰረ ህዝቢ እንትኸውን ኣብ ሕሉፍ ዝነበሩ ስርዓታት ኢትዮጵያ ንምድምሳስ ድማ ሓበራዊ መስዋእቲ ዝኸፈለን ስርዓት ደርግ ንምድምሳስ ኣብ ዝተኻየደ ቃልሲ ክልቲኦም ኣሓት ህዝብታት መስዋእቲ ዝኸፈሉን ናይ ሓባር ቃል ኪዳን ዘለዎም ህዝብታት እዮም። ይኹን እምበር ውልቀ መላኽን ፅግዕተኛን ኣህዳዊ ሓይሊ ኣብይ ኣሕመድ ኣብ መንጎ ክልቲኦም ኣሓት ህዝብታት ናብ ዘይተደለየ ጎንፂ ከምርሕን ዝተፈላለዩ ውዲታት ኩናት እናፈሓሰ ዘሎን ህወሓት ስትራቴጂክ ጸላኢ ህዝቢ ኣምሓራይ ብዝብል ሽርሕታት እናወዛዐ ይርከብ። ህዝቢ ትግራይን ህዝቢ ክልል ኣምሓራን ብሓባር እናተቃለሰ እዩ መፅኡ። ህዝቢ ኣምሓራ ህዝቢ ትግራይ ኣይተባእሰን ባእሲ የብሉ። ካብ ቀደም ባእሲ ነበሮ ሎሚ እውን ባእሲ ይኮነን። ህዝብን ህዝቢ ተባእሲ እውን ኣይፈልጥን ሕዚ እውን ኣይባእስን። ናይ ህወሓት ሓይልታት እኮ በዓል ጥንታክ ዝበሃላ ኣብ ክልል ኣምሓራ እየን ነረን፣ ኣብ ጋይንት በለሳ እየን ቀረሳ ነረን፣ ምስኣቶም ሓቢረን ማለት እዩ። ህዝቢ ትግራይን ህዝቢ ኣምሓራን ዝበሃል ሓንቲ መዓልቲ ከም ሕማቅ ርኢናየን ይፈልጥን። ስለዚ ምስ ህዝቢ ኣምሓራ እንዳተቃለሰ መፅኡ ህወሓት ህዝቢ ትግራይ ኣብ ከባቢ ሃይቂ ዝበሃል ከባቢ ግጉፍ ዝበሃል ከባቢ ተቃሳዒሰ ያነ ኣብቲ ከባቢ ንስ ምስ ሰራዊት ሰሪሐ እየ። ኣብኡ ዝነበረ ህዝቢ ንዓና ዝነበሮ ፍቅሪ ፍሉይ እዩ። ልክዕ ከም ደቂ እዩ ዝርአየና። ህወሓት ካብ መሰረቱ ዲሞክራሲያዊ ውድብ እዩ፣ ሕዚ እውን ዲሞክራሲያዊ ውድብ እዩ። ምክንያቱ ካብ ቀደሙ ሃይለ ቃልሲ ክጅምር ከለዉ ንዲሞክራሲ ኢሉ ተላዒሉ፣ ሕዚ እውን ዲሞክራሲያዊ ውድብ እዩ። ኣህዳዊ ጉጅለ ብልፅግና ህዝቢ ትግራይ ንምንብርካኽን ንምቕጥቃጥን በብእዋኑ ዝተፈላለዩ ሽርሕታት ማለት እውን ቁጠባዊ ማሕበራውን ሃስያታት እናብፅሐ ፀኒሑ እዩ። ኣብዚ ሕዚ እዋን ድማ ኣብ ልዕሊ ህዝቢ ትግራይ ምስ መሻርክቱ ብምዃን ኩናት ወሊዑ ይርከብ። ኢሳያስ ኣሪኹ ና ውሽጢ ዓዲ ኢትዮጵያዊ ዝመሰረተ ኣክሱማዊ ወይ ብሙስልምና ሃይማኖት እውን ባሕሪ ነጋሽ ዝሓዘ ነጋሽ መሐመድ ነጋሽ ዝሓዘ ህዝቢ እኮ እዩ ዝውቃዕ ዘሎ። ነዚ ንምጥፋይ ወሲዶም ኣለው። እዚ ትግራይ መጠፊኡ ኢትዮጵያ ኣላ ደየላ ኣይፈልጥን ኣነ ኩሎም ድየ ዘለው ቶም ኣብ ውሽጢ ኣዲስ ኣበባ ዝነብሩ ጦርነፍትና ንሱ ይቀትልዎም ማንም ሰብ ዝቀተለ የምና ንሕና ከብድና ንሓዘነ ኣይንነብርን። ሕዚ እውን ተመፅኡ ዝመፀ ይንፃእ ሓይሊ ክንዋጋ ኢና ዓቅምና ሒዝና። ሕዚ ስልጣን ሒዙ ዘሎ ደርጊ ነቲ ናይ ባዕሉ ተወሊዱ ዝዓወየሉ ቋንቋ ንዕኡ እዩ ዝሓርድን ዝቀትልን ዘሎ ፀረ ዲሞክራሲ ፋሽስቲ። ስለዚ ናይ ፋሽስቲ ተግባር እዩ። ዓፋንን ጨቋንን ስርዓት ኣብይ ኣሕመድ ኣብ ልዕሊ ህዝብታት ኢትዮጵያ ብሓፈሻ ኣብ ልዕሊ ህዝቢ ትግራይ ወሊዕዎ ዘሎ ኩናት ኩሉ ህዝቢ ክምክቶን ክቃለሶን ከም ዝግባእ ተሓቢሩ እዩ። ምንም ኔትወርክ ይጥፋእ፣ መብራህቲ ይጥፋእ፣ ምግቢ ይሰኣን። ኣብ 17 ብረታዊ ቃልሲ ናይ ትግራይ መብራህቲ ኣይነበረናን፣ ፅሩይ ማይ ኣይነበረናን፣ ኔትወርክ ኣይንፈልጥን። ብሙሉእ እዚ ተዓዊትና ኢና። ሕዚ እውን ብጣዕሚ ንእሽተ ኢና ንዓነስ ብጣዕሚ ንእሽተ ሰብዚ ህዝቢ ትግራይ ክንብርክ ክሪብኡ ኣይምርክኽ ብዝበለፀ እዩ እንዲያው ዝሕርኒ ብዝበለፀ ሕዚ እኮ ናይ ቀቢፀ ተስፋ እዩ። እዚ ወንበር ንምስባ እዩ ሕዚ እውን ሰርሐሎ ናይ ደርጊ ኢሰፓ ዝነበረ ስርዓት እዩ ሕዚ እውን ሰርሐሎ። ሕዚ እውን ንዚ ንቐፀላይ እውን ክንምክቶ ኢና ብዘለና ዓቕምና ተጋልትና ይኹን ማሕበር ጉልኣት ይኹን ካልእ እዚ ትግራይ ይኹን ክንሰርሐሎ ለይኒ ሰርሖ መንገዲስ የብናይ ብስሩ እውን ንባዕለይ እውን ሕዚ እውን ንቶም ካሕታውያን ህይወትና ኣሕሊፍና ህይወትና ተሰዊኢና ሓደ ክሳዕ እንተርፍ እውን ምእቲ ካብ ምእቲ ክንድምሶም ኢና። ፅግዕተኛን ውልቀ መላኽን ጉጅለ ብልፅግና ኣብ ልዕሊ ሃለዋትን ድሕንነትን ህዝቢ ትግራይ ወሊዕዎ ዘሎ ኩናት ህዝቢ ትግራይ ምስ መላእ ብሄር ብሄረሰባትን ህዝብታትን ኢትዮጵያ ብምዃን ክቃለሶ ከም ዘለዎ ድማ ተገሊጹ እዩ።